ሰላም ቤተሰብ ከመይ ኢኻትኩም ለማዓንቲ ክፋል ሰለስተ ሃሌሉያ እመወ ኢና ክንርኢ ብደንቢ ገይረ ብምልክት ብንጹር ገይረ ያቕሚጥዮ ብደንቢ ገይርና ንከታተል ኢና። እዚ ቤተሰብ ናይቲ አካውንት ቤተሰብ ዘይኮንኩም ሳብስክራይብ ብምግባር ቤተሰብ ኩኑ እና ብደንብ ንከታተል ማለት እዩ። ሃ ማለት ጨረት ማለት ንንየ ጨሬቱ ዋኔ ሃ ሃሌ ክልተ ረኽረኽረኽሪና ድፋት ንወቅዕ ማለት እዩ። ሃ ጨሪትና እንዴና ሌ ሃሌ ترديهم لهم مثلا هالي زي مالت درد دفاع مالت درد دفات كلتا رخرم سابلنا حنش عجارينا دفع مات مجرش عليك أو كلتا دفات حنش عجارينا كلتا دفات هالي ማለት ብዙሃን ማለት እዩ ኣብዛ ቀሚጠልኩም እየ ብዙሃን ኣብ ዘለትኩም እመ እመወ ደሞኒ ብደንብ ንሓዛ እዚ ካልኦት ቀሊል እዩ ብጣዕሚ ሃሌሉያ እመወ ዘሎ ብደንብ ሓዝወ እመ ጨሪት ዋኔ እመ ኢሉ ክልተ ይርኽርኽ ማለት እዩ ሓንሳዕ ጨሪቱ ክልተ ይርኽርኽ ኣሎ እመ ቦ ክልተ ሻዕሪ ክሪኡ ኣቦ ማለት እመ ማለት እመ ቦ ክልተ ረኽርኽ ምስ ረኽረኻ ሰለስተ ጭረት ኣሎ ማለት እመ ቦ ብእሲ ማለት ሎያ ማለት ሎያ ምሳሌ ማለት ብእሲ እውን ከምኡ እያ ብዙሃን ማለት እምእመናን ደሞኒ ወይ ሰብር ማለት ብር ይለና ወይ ሰብር እምእመናን ዘቦአ ቤተ ክርስቲያን ዘቦአ ቤተ ክርስቲያን ሌላና ብፁዕ አንተ ዮሐንስ ማለት ብፁዕ አንተ ዮሐንስ ማለት ምልክት ኣብዛ ቀሚጠልኩም ኣሎ ዘቦአ ቤተ ክርስቲያን ብፁዕ አንተ ዮሐንስ ማለት ዘቦአ ቤተ ክርስቲያን በጊዜ በደሮ ማለት ኣብ ኩሉ ዘገብራ ከም ዝረኣናዮ በደሮ ማለት በጊዜ ቅዳሴ ወይ ሰምዓ ቅዳሴ አውግር ማለት ው ማለት አውግር ማለት ቅዳሴ ወይ ሰምዓ በደሮ ኣነሩም ብዙሕ ግዜ ይመጽእ ማለት መጻሕፍተ ቅዱሳን ዛቅረንቲ ሁ ማለት መጻሕፍት ክልተ ረኽርኽ ዘሎ መጻሕፍተ ክልተ ረኽርኽ ቅዱሳት
ወኢተአ ኣብዓ ደሞ እንታይ እኒሄ ደረት ማለት ወኢተአገሰ ጢ ደሞ አንቀጥቃጥ ማለት ከምዚ እና ጎረርና ነንቀጥቅጦ ከምኡ ስለዝኾነ አንቀጥቃጥ ተባሂሉ ማለት እስከ ይፈጽሙ ጸሎተ ቅዳሴ ኣብዚ ክንጥቀኦ ዘለና ድርብና ንፅል ንሓዋውሶ ማለት ንፅል እንታይ እያ ወ ኣይትሓውስን እያ ወ ኣብ ምንታይ ዘላ ኣብ ድርብ እያ ዘላ ማለት እስከ ይፈጽሙ ጨረት እኒአና ማለት እስከ ደረት እኒአና እስከ ይፈጽሙ ጸሎተ ቅዳሴ ታድርብ ከዓ እስከ ክልተ ረኽረኽ ማለት እስከ ይፈጽሙ ጸሎተ ወቅዳሴ አወ እንታይ እኒአና ደረት እኒአና ማለት ወቅዳሴ ታድርብ ማለት ወኢተመጠወ ወኢ ቡርክት ማለት እዩ ወኢተመ ደግሞ እንታይ ጨረት ማለት ጨረት ብዙሕ ጊዜ ይዘን ወኢተመጠወ እምቁርባን ይሰደንም ቤተ እምቁርባን ማለት ህብስ ማለት ይሰደድ እናን አውግር ማለት ይሰደድም ቤተ ባህ ደግሞ በላ ደሞኒ ባሃን በላ ማለት ባሃን በላ ክርስቲያን ድርስ ማለት ንፅል ክርስቲያን ድርስ ድርብ ለወይ ክርስቲያን ክርስቲያንም ትድር መጨረሹ ከም ሃሌሉያ ይዙድ ማለት እዩ። እሺ እስመ አማሰነ አንቀጥቃጢ እኔ ህገ እግዚአብሔር ህገ ማጸጋ ማለት ህገ እግዚአብሔር ህገ ብሄ ኬም እንላለን ብሄረ ሴኬም ማለት ብሄረ ሴኬም ማለት ይዝ ወአስተሃቀረ ቁመተ ስርዓ ማለት ሰን ወአስተሃቀረ ቁመተ ቅድመ ንጉሥ ሰማያዊ እሁዝ አክረንቲዩ ማለት መጻሕፍተ ቅድሳት ከም ዘለን ቅድመ ቡርክ ማለት ቅድመ ንጉሥ ሰማያዊ ንጉሰ ንጉሰ ስጋ ንጉሰ ደረት ማለት ንጉሰ ስጋ ወመንፈስ ከመዝ ሃንዴ ማለት ከመዝ መሃሩን ሐዋር ሃ ደረት ማለት ሐዋር ድፋት ማለት ሐዋርያት ባጥሊሶ ከመዝ መሃሩን ድርብ ለንታያዝያ ከመዝ ታይነ ጨረት ደረት ድፋት ኛ መሃሮነ ሐዋርያት ባጥሊሶሙ ብሓፈሻ እዚ ይመስል ያው ንምርህራ ዝኣክል ነቲ ናይ ሕዚ ዘኒሄ እኹል እዩ ቀፃሊ ግን ብደንቢ ጌርና ክንሪኦና በብበ እንዳፈላለና ማለት እዩ ተመልክታት ኣብዚ ኒኦና ብዙ አንተ ዮሐንስ እሁስ አንቀጥቃጢ ባንበላ ሰርዓ በደሮ ብዙሃን እዮም ቶም ናይ ሃሌሉያ ዘለው ታዋና ግን ንሸን ሕይት እዚኣ እያ ሃሌሉያ ደሞኒ ሃሌ እዚ መስልና ለማዓንተ ማለት እዩ ንእሽተይ ንውሕ ኢላ እያ ዝሮ ግን
بينا خنفلا سلازي خالنا إلى كفال سلسة جيرين ياخو قصالي كفال 4 خنقصلنا أبزح حسب جزء سرعة قداسة بدن بجيرك ودو أخ مكرية وسهل